ከመይ ኣምሲኹም ዝኸበርኩም ተኸታተልቲ፣ ንሎሚ ሶኒ 3 ሕዳር ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ሓረስቶት ንኡስ ዞባ ላዕላይ ጋሽ ዝኣኸለ ዘራእትን ተረፍ ምህርትን ብእዋኑ ክእክቡ መተሓሳሰቢ ቀሪቡ። ማሕበር ኣርባሕቲ ንህቢ ዞባ ማእከል ብቑዕ ምህርቲ መዓር ብርትዓዊ ዋጋ ኣብ ዕዳጋታት ንምቕራብ ይሰርሕ ኣሎ። ኣብ ንኡስ ዞባ ተሰነይ ውጽኢት ተምሃሮ ኣብ ሃገራዊ መርመራታት ንምዕባይ ስሉሳዊ ዝምድና ክሕይል ተሓቲቱ። ዩክሬን ካብ ጀርመን ዝተላእኸ ተወሳኺ ፓትሪዮት ሚሳይል ከም ተረከበት ፕሬዚደንት ዩክሬን ቮሎዲሚር ዘለንስኪ ሓቢሩ። ኣርሜንያ 12 ነፈርቲ ውግእ ንምሽማት ዘኽእል ናይ 3 ቢልዮን ዶላር ውዕል ምስ ህንዲ ከም ትፈራረም ተቓሊሑ። ኣባላት ኦፔክን መሻርኽተንን ካብ ዝመጽእ ወርሒ ታሕሳስ ንመዓልታዊ መጠን ፍርያት ብ137,000 በርሚል ከዛይድኦ ወሲነን። ኣብ ንኡስ ዞባ ላዕላይ ጋሽ ሳላ ዝነበረ ህጡር ክራማት ዘራእቲ ኣብ ጽቡቕ ደረጃ በጺሑ ብምህላው፣ ሓረስቶት ምህርቶም ክሳብ ዝሓፍሱ ዕቱብ ምክትታል ክገብሩን ንዝኣኸለ ብእዋኑ ክእክቡን መተሓሳሰቢ ቀሪቡ። ሓላፊ ኣሃዱ ቁጠባዊ ልምዓት ኣቶ በረኸት መሓሪ፣ ሎሚ ዓመት ካብ ዝተሓርሰ 39,220 ሄክታር፣ እቲ 70 ሚእታዊት ኣእካል፣ ዝተረፈ 30 ሚእታዊት ድማ ናይ ቅብኢ ኣዝርእትን ጥረታትን ከም ዝኾነ ብምጥቃስ፣ ኣእካል ኣብ ደረጃ ምእካብ ክበጽሕ እንከሎ፣ ስምስም ግን ብሰንኪ ብዝሒ ዝናብ ከምቲ ትጽቢት ዝተገብረሉ ከም ዘይኮነ ኣፍሊጡ። ንኩነታት ጥሪትን መጋሃጫታትን ብዝምልከት ኣቶ በረኸት፣ ዝናብ ደንጉዩ ኣብ መፋርቕ ወርሒ ሓምለ እኳ እንተጀመረ፣ ክሳብ ወርሒ መስከረም ብጽቡቕ ስለ ዝቐጸለ፣ መጋሃጫታት እኹል ሳዕሪ ከም ዘብቆለ፣ ዲጋታትን ራህያታትን ድማ ከም ዝመልአ ኣብሪሁ። ሓሓሊፉ ንዝተራእየ ፍሮማይ ዝመሰል ሕማም ጥሪት ንምቁጽጻር ዝተገብረ ወፍሪ ክታበት ድማ ዕዉት ከም ዝነበረ ሓቢሩ። ኣቶ በረኸት ኣብ መወዳእታ፣ ሓረስቶት ቀጻሊ ኮለላታት ክገብሩን ካብ ሳገምቲ ባልዓትን ጥሪትን ክከላኸሉን፣ ከምኡውን ተረፍ ምህርትን ሳዕርን ብግቡእ ክእክቡ ኣተሓሳሲቡ። ልዕሊ 24 ዓመት ኣቑጺሩ ዘሎ ማሕበር ኣርባሕቲ ንህቢ ዞባ ማእከል ንጥፈታቱ ብምድንፋዕን ጠለብ ዕዳጋታት ንምምላእ ይሰርሕ ከም ዘሎ ገሊጹ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ዳናይት ተስፋዝጊ ከተቕርቦ እያ። ማሕበር ኣርባሕቲ ንህቢ ዞባ ማእከል ምህርቲ መዓር ክብ ንምባልን ብርትዓዊ ዋጋ ኣብ ዕዳጋታት ንምቕራብን ይሰርሕ ከም ዘሎ ኣቦ ወንበር ማሕበር ኣቶ ሃብተኣብ ገሃድ ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ሃብተኣብ፣ ካብ ዝምስረት ልዕሊ 24 ዓመታት ኣቑጺሩ ዘሎ ማሕበሮም፣ ምህርቲ መዓር ብዓይነትን መጠንን ክብ ብምባል ጠለብ ዕዳጋታት ንምምላእ ከም ዝነጥፍ ብምጥቃስ፣ ብገለ ዘይሓላፍነታውያን ትካላትን ውልቀ ሰባትን ዝሽየጥ ዘሎ ጽሬቱ ዘይተሓለወ መዓር ንምግታእ ዝምልከቶ ኣካል ዕቱብ ስጉምቲ ክወስድ ጸዊዑ። መዓር፣ ብቕዓቱ ዝተረጋገጸ መዓር ንምርግጋጽ ሓደ ካብቲ ክካየድ ገለ ዝግብኦ ብቐዳምነት ነፍሲ ወከፍ ሓረስታይ ስልጠና ተዋሂብዎ ብቑዕ መዓር ከፍርየሉ ዝኽእል መንገዲ እንታይ ክኽተል ከም ዘለዎ ብንጹር ስልጠና ወስድ ማለት እዩ። ስልጠና ወስድ ጥራሕ ዘይኮነ ኸዓ ኣፍሪ ናብ ማሕበር ከቕርቦ ኣብ ዘቕርበሉ ግዜ ኸዓ ብዝተኻእለ መጠን ብወገን ማሕበር ማለት እዩ፣ ሚኒስትሪ ሕርሻ ብዘቕርቦ መሳርሒ መመርመሪ መዓር ማለት እዩ ተጠቒምና ብቕዓቱ ነረጋግጽ ማለት እዩ። ብቕዓቱ ዝተረጋገጸ መዓር ከኣ ንህዝቢ ብርትዓዊ ዋጋ ተኸፋፊሉ ሓረስቶት ገንዘቦም ይኽፈሉ። ዝተፈላለየ ዓይነት መዓር ኣሎ። ብሕብርታት ይፈላለ፣ ኣብ መቐረት እውን ይፈላለ፣ ኣብ ኩነተ ህላወ ከማን ዝፈላለ ኣሎ። ገሊኡ ንንውሕ ዝበለ ግዜ ብወለላ ክጸንሕ ዝኽእል፣ ክቕጽል ዝኽእል ዓይነት መዓር ኣሎ። ገለ ዓይነት መዓር ከኣ ካብ ቆፎኡ ምስ ወጸ ድሕሪ ዝተወሰነ ግዜ ምስ ኩነታት ክሊማን ዛሕልን ገለን ተኣሳሲሩ እንታይ ይኸውን? ይድስክል። ይድስክል ጥራሕ ዘይኮነ፣ ገለገሊኡ ልሑኽ ኮይኑ ይድስክል። ገለገለ ኸኣ ኣብ ኣፍካ ክትበልዖ ከለኻ ልክዕ ሓሾኽ ሓሾኽ ዝብል ፍሩይ ነገራት ዝፈጥር ዓይነት መዓር ኣሎ። ካባና ክወስዶ ከሎ እቲ ሓረስታይ ወለላ ይወስዶ እሞ ኣብ ገዝኡ ምስ ወሰደ ይድስክል። ደስኪሉኒ ወለላ ዝወሰድክዎ ከምዚ ኮይኑ ንብለካ ባህሪ ናይቲ መዓር እዩ። ምድስካል ጥራሕ ኣይኮነን፣ ከምቲ ኣቐዲመ ዝጠቐስክዎ ሓሾኽ ሓሾኽ ዝብል ዓይነት ናይቲ መዓር እዩ። ምስ ምንጭታት ናይቲ ዕምባባ ናይቲ መዓር ምንጭታት ገለ ተኣሳሲሩ ክሳይ ዝኸውን ገለ ኣሎ። ስለዚ እዚ እቲ ናትና ኩነታት ዘሎ ጥርጣሬ ሽኮር ኣለዎ ገለ ዝበሃል ከዓ ሽኮር ዝኾነ ይኹን ነገር እዚ ባህርያዊ ሽኮር ንብሎ እዚ ካብ ቃንጫ ሽኮር ዝተሰርሐ ንኻልእ እንጥቀመሉ ሓረስታይና ኣይጥቀመሉን እዩ። ማሕበር ኣብዚ እዋን እዚ ምስ ምውሳኽ ቁፅሪ ኣባላትን ዕስለታት ንህብን ምህርቱ ናብ ልዕሊ 1000 ኩንታል ክብ ከም ዝበለ ብምሕባር ብቐጥታ ካብ ሓረስቶት ዝቕበልዎ መዓር በቲ ግቡእ መስርሕ ሓሊፉ ናብ ዕዳጋ ከም ዝቐርብ ምስ ምስሳን ቀረብ ድማ ዋጋ 1 ኪሎ መዓር ካብ 300 ናቕፋ ናብ 190 ናቕፋ ወሪዱ ከም ዘሎ ሓቢሩ። ማሕበሮም ኣብ ኣስመራ ኣብ ርእሲ እቲ ኣብ ማእከል ከተማ ዝርከብ ቀዋሚ መሸጣ ቦታ ኣብ ጥቓ መዋፈሪ ኣውቶቡስ ዕዳጋ ሓሙስን ጎዳይፍን ከምኡውን ኣብ ከተማታት መንደፈራን ከረንን ሓድሽ ቦታታት መሸጣ መዓር ከም ዝኸፈተ ብተወሳኺ ገሊጹ። ዋጋና ኩሉ ግዜ እቲ ዝተሓተ እዩ፣ ርትዓዊ እዩ። ካብ መጀመርታ ዋላ ክሳብ ሕጂ ን1 ኪሎ ኣብዚ እዋን እዚ ብ190 ናቕፋ ንሸጦ ንዓሚል ማለት እዩ። 190 ናቕፋ ኣብዚ ጥራሕ ኣይኮነኒ፣ ዋላ ካብ ኣስመራ ወፃኢ መከፋፈሊ ማእከላት ኣለና። ኣብ ዞባ ዓንሰባ ኣለና ንኣብነት፣ ከምኡ እውን ኣብ ዞባ ደቡብ ኣብ መንደፈር ኣለና። ገለ ሓረስቶት ናይቲ ከባቢ ብ250 ንኪሎ ክሸጥዎ ነይሮም ክሳብ ዝቐርባ ግዜ። ንሕና ምስ ከና ግን በቲ ልክዕ ኣብዚ ንሸጦ ዘለና ብ190 ናቕፋ ንህዝቢ ነከፋፍል ኣለና። ብቕዓቱ ዝተረጋገፀ እሞ ኸዓ ርትዓዊ ዋጋ። ኣብ መጻኢ ብውሑድ ወጻኢታት ክዳሎ ዝኽእል ጋብላዊ ቆፎታት ተጠቒሞም እቶታውነቶም ክብ ንምባል ኣበርቲዖም ከም ዝሰርሑ እውን ቃል ኣትዩ። ኣብ መወዳእታ ኣቶ ሃብተኣብ ሕብረተሰብ ንፀሓይን ደሮናን ዝተቓልዐ ምንጩ ዘይፍለጥ መዓር ካብ ምዕዳግ ክቁጠብ ተማሕጺኑ። ኣብ ንኡስ ዞባ ተሰነይ ውፅኢት ተምሃሮ ኣብ ሃገራዊ መርመራታት ንምዕባይ ተራን መዋሃድን ተምሃሮ መምህራንን ወለድን ክዓዝዝ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ መምህር ኣደም በሽር ኣዘኻኺሩ። ውፅኢት ተምሃሮ ኣብ ሃገራዊ መርመራታት በብዓመቱ ምምሕያሽ የርኢ ከም ዘሎ ብምግላጽ ቤት ትምህርቲ ማእከላይን ካልኣይን ደረጃ ሳግም ኣብ ዝሓለፈ 10 ዓመት ኣብ ሃገራዊ መርመራ ብዘመዝገበቶ ውፅኢት ብሃገር ደረጃ ካብ 10 ብሉጻት ኣብያተ ትምህርቲ ኮይና ትቕጽል ከም ዘላ ሓቢሩ። ኣብ ዓመተ ትምህርቲ 2024-2025 ኣብ ሃገራዊ መርመራ 12 ክፍሊ ካብ ዝተፈተኑ 233 ተምሃሮ 59 ናይ ዲግሪ 33 ድማ ናይ ዲፕሎማ ነጥቢ ብምምጻእ ናብ ኮሌጃት ከም ተጸንበሩ፣ ኣብ ሃገራዊ መርመራ ሻምናይ ክፍሊ ካብ ዝተፈተኑ 1822 ተምሃሮ ድማ 52 ሚእታዊት ከም ዝሓለፉ ዝገለጸ መምህር ኣደም፣ ውፅኢት ሻምናይ ክፍሊ ክብ ንምባል ብዙሕ ስራሕ ይጽበዮም ከም ዘሎ ገሊጹ። ኣብ ሃገራዊ መርመራ ሻምናይ ክፍሊ ካብ ቤት ትምህርቲ ሳግም ተምሃሪት ሳምራዊት መብራህቱ ኣብ ሓሙሽተ ዓውደ ትምህርቲ 100 ብምምጻእ ብደረጃ ሃገር ሙሉእ ነጥቢ ካብ ዘምፁ ከም ዝኾነት ድማ ሓቢሩ። ተምሃሪት ሳምራዊት ብጊዳኣ ምስጢር ዓወታ ራእን ግዜኻ ብግቡእ ምጥቃምን ምዃኑ ብምግላጽ ብዘመዝገበቶ ውፅኢት ሳላ ደገፍን ምክትታልን ወለዳን መምህራናን ምዃኑ ኣረድያ። ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ ሳግም መምህር ተኪኤ መድሃኔ ብወገኑ ኣብ ውፅኢት ሃገራዊ መርመራታት ዝረአ ዘሎ ምምሕያሽ ንምድንፋዕ ብውህደት ምስራሕ ኣገዳሲ ከም ዝኾነ ኣዘኻኺሩ። ኣብ ደርዓንቶ ምምሕዳር ከባቢ ኩዶ ፈላሲ ካብ ከተማ መንደፈራ ንሸነኽ ደቡባዊ ምብራቕ ኣስታት 10 ኪሎ ሜትር ርሒቑ ኣብ ዝርከብ ቦታ ንዓይኒ ዝማርኽ ብሓምላይ ኣግራብ ዝተሸፈነ ቦታ ኣሎ። እዚ ቦታ እዚ ብተበግሶ ሓደ ኣብነታዊ ሓረስታይ እዩ ለሚዑ ዘሎ። ወኪል ኤሪና ሸዊት ገብረ ብርሃን ናብቲ ቦታ ተጓዒዛ ዘዳለወቶ ዜናዊ ጸብጻብ ይስዕብ። ባህሊ ስራሕ ካብ ንእስነትካ እዩ ዝጥረ። ዋላ እውን ኣብ ዕቤትካ ዝኣልዩኻ ወሊድካ የዕርፍ እናበሉኻ ፍቕሪ ስራሕ ኣይገድፈካን እዩ። ምስ ስራሕ ዝተጸምደ ሰብ እውን ጥዕንኡ ውሑስ፣ ኣካላቱ እውን ድልዱል እዩ። ወዲ 91 ዓመት ኣቦይ ግደይ ገብረ መድህን እምበኣር ናይዚ ህያው ኣብነት እዮም። ኣብ ደርዓንቶ ንኡስ ዞባ መንደፈራ ኣቶ ግደይ ገብረ መድህን ዝተባህለ ወዲ 91 ዓመት ናይ ዕድመ በዓል ጸጋ ኣብ ምርጋእን ምዕቃብን ኣከባቢ ዝገብሮ ዘሎ ኣበርክቶ ተሞጊሱ። እዚ ኣብነታዊ ሓረስታይ ብውልቁ ኣስታት 2500 ኣግራብ ተኺሉን ተኸናኺኑን ኣብ ጽቡቕ ደረጃ ከም ዘብጽሐ፣ ከምኡውን ኣድማዒ ንጥፈታት ምዕቃብ ማይን ሓመድን ከም ዘካየደ ኣመሓዳሪ ምምሕዳር ከባቢ ኩዶ ፈላሲ ኣቶ በረኸት ከሰተ ሓቢሩ። እቲ ናይ ስራሕ መንፈስ ምስ ደሙ ተኣሳሲሩ ስለ ዘሎ፣ ባህጊ ናይ ስራሕ ከም ዝገብር ማለት እዩ። ሕጂ ካብ በዓል ኣበይ ግደ ክንመሃሮ ዝግባኣናሲ ናይ ስራሕ መንፈስ ናይ ብሓቂ ዓብዪ እዩ። ብዘይካዚ ኣብ ዝተፈላለያ ዓድታት 20 ዒላታት ብምኹዓት ጸገም ማይ ኣብ ምቅላል ኣብነታዊ ኣበርክቶ ከም ዝገበረ ኣብሪሁ። ኣቶ ግደይ ገብረ መድህን ብወገኑ ፍቕሪ ስራሕ ካብ ንእስነትካ ዝጥረ ባህሊ ምዃኑ ብምብራህ ሳላ ግዜኡ ኣብ ስራሕን ሓርኮትኮትን ዘሕለፎ ምሉእ ጥዕና ከም ዝውንንን ካብ ሰብ ከም ዘይደልን ገሊጹ። ዓርተ ውዒለ ሓሚመ ውዕል። ድሕሪ ኣብ ዓራት ውዒለ ይሓምም። ኣብዚኣ ሸተት ኢለ ኣብዚኣ ኮፍ ይብል፣ ዓይነይ ይርኢ፣ ደስ ይብለኒ ተኽሊ። ስለ ተኽሊ ፈቱ ኮይነ። ካብ ሓረስቶት እቲ ምምሕዳር ከባቢ ኣቶ ዳዊት ተስፊት ብወገኑ ኣቶ ግደይ ኣብነት ውፉይ ስራሕ ብምዃን ጽልዋ ከም ዝፈጠረሎም ኣብሪሁ። ከምዚ ቀኒእኻ፣ ቅዱስ ቅንኢ ቀኒእኻ ምስራሕ ሰሪሕዎ ዘሎ ስኢልካ ንልምዓት ጥራይ ኣይኮነን። ኣብዚ ብሳይንስ ክትሪኦ ከለኻ ሓሙሽተ ዓይነት እዩ። ገረብ ምህላው ማለት ማይ ምህላው ማለት እዩ። ቁጠባዊ ዕቤት፣ ማይን ሓመድን ምዕቃብ ማለት ከኣ ትሕተ ባይታዊ ማይ ምህፍታም እዩ እሞ፣ ኣብ ሰብ ኣብዚ ክብርትዕ ከም ዘለዎ፣ ኣብ ስራሕ ፍቕሪ ክሕዞ ከም ዘለዎ፣ ቀኒእኻ ምስራሕ፣ ቀኒእኻ ምዕንቃፍ ዘይኮነ፣ ቀኒእካ ንነብስኻ ምሕታት። ክትመራመር ይግባእ። ኣብዚ ዕድመ እዚ ኣየ ግደይ ከም ዝሰርሕስ ኣነ መን እየ ኣነ ኢልካ ክትሓስብ ይግባእ። ደረዓንቶ ሓንቲ ካብ ምምሕዳራት ከባቢ ኩዶ ፈላሲ ኮይና፣ ካብ ከተማ መንደፈራ ንሸነኽ ደቡባዊ ምብራቕ ኣስታት 10 ኪሎ ሜተር ርሒቓ ትርከብ። እዞም ኣቦ ኣብነት ስራሕ ብምዃን ንመንእሰያት እውን ባህሊ ስራሕ ብምጥራይ ኣከባቢኦም ኣብ ምርጋእ እጃሞም ከበርክቱ መልእኽቶም እዩ። ካብ ኣገልግሎት ዜና ዞባ ደቡብ ሸዊት ገብረ ብርሃነ ካብ ደረዓንቶ ንኡስ ዞባ መንደፈራ። ኣብ ዝተፈላለያ ሃገራት ዝነብሩ ዜጋታት ማዕከን ሕድሪ ሰማእታት ንምስሳንን ስድራ ስውኣት ንምድጋፍን ገንዘባዊ ወፈያ ከም ዝገበሩ ይቕሬታ ሚኒስትሪ ዕዮን ማሕበራዊ ድሕነትን ናብ ኤሪና ብዝለኣኾ ጸብጻብ ሓቢሩ። በዚ መሰረት ኤርትራውያን ተቐማጦ ከተማ ኖርሾፒንን ከባቢአን ሽወደን 91,676 ናቕፋ፣ ማሕበረኮም ነበርቲ ከተማታት ሶደርሃምን ቦልናስን ከባቢአንን ሽወደን 40,935 ናቕፋ፣ ግዱሳት ኤርትራውያን ተቐማጦ ከተማ ቨስትሮስ ሽወደን 2,235 ዩሮ፣ ማሕበረኮም ኤርትራውያን ኣብ ትረምሶ ኖርወይ 31,800 ናቕፋ፣ ማሕበረኮም ኤርትራውያን ኣብ ካልጋሪ ካናዳ ድማ 17,400 ዶላር ንመሰሰኒ ማዕከን ሕድሪ ሰማእታት ኣበርኪቶም። ብተመሳሳሊ ብስም ኤሪትሪያ ሬድ ሲ ፓልቶክ ዝጽውዑ ግዱሳት ዜጋታት ተቐማጦ ጀርመን 4,300 ዩሮ፣ ማሕበር ምትሕግጋዝ ኤርትራውያን ኣብ ቱቢንገንን ከባቢኣን 2,160 ዩሮ፣ ተቐማጦ ኒብሮንን ከባቢኣ ሽወደን 1,440 ዩሮ፣ ማሕበር ኤርትራውያን ኣብ ኦላሳንከር ኖርወይ 20,000 ክሮነር፣ ወይዘሮ ሸዋይነሽ ነጋሽ ብስም ነፍስሄር ጽገወይኒ ንጉሰ 20,000 ናቕፋ፣ ከምኡውን ተቐማጦ ከተማ ዘስትሮሰንን ከባቢኣን ሽወደን 14,303 ናቕፋ ንምንባይ ስድራ ስውኣት ወፍዮም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ዩክሬን ካብ ጀርመን ዝተላእከላ ተወሳኺ ስርዓተ ምክልኻል ኣየር ማለት ፓትሪዮት ሚሳይል ከም ተረከበት ፕሬዚደንት ዩክሬን ቮሎዲሚር ዘለንስኪ ሓቢሩ። ፕሬዚደንት ዘለንስኪ እቲ ፓትሪዮት ሚሳይላት ዓቕሚ ሓይሊ ኣየር ሃገሩ ኣብ ምድንፋዕ ልዑል ተራ ከም ዝህልዎ ብምግላጽ፣ ብቐጥታ ኣብቲ ኣንጻር ሩስያ ዝካየድ ዘሎ ውግእ ክውዕል ምዃኑ ኣፍሊጡ። ዩክሬን ኣብ መላእ ሃገር ንዝርከብ ወሳኒ ትሕተ ቅርጽን ከተማታትን ካብ መጥቃዕትታት ሩስያ ንምሕላው ተወሳኺ ስርዓተ ምክልኻል ኣየር ከም ዘድልያ ፕሬዚደንት ዘለንስኪ ኣነጺሩ። ጀርመን ኣብ መወዳእታ ናይዚ ዓመት እዚ እውን ተወሳኺ ፓትሪዮት ናብ ዩክሬን ከም ትልእኽ ኣብ ዝሓለፈ ወርሒ መስከረም ቃል ከም ዝኣተወ ዝዝከር እዩ። ጀርመን ካብ ወርሒ ለካቲት 2022 ንደሓር ሓያሎ ፓትሪዮት ሚሳይላት ናብ ዩክሬን ከም ዝለኣኸት ጸብጻባት ይሕብሩ። ጀርመንን ዩክሬንን ናይ ነዊሕ ርሕቀት ሚሳይላት ብሓባር ከፍርያ ዘኽእለን ስምምዕ ኣብ ዝሓለፈ ኣዋርሕ ከም ዝኸተማ ኣይርሳዕን። ሃገራት ኤውሮጳ ናብ ዩክሬን ዝለኣኾ ወተሃደራዊ ደገፍ ነቲ ልዕሊ 3 ዓመታት ኣቑጺሩ ዘሎ ኲናት ብሰላም ንምዕራፍ ንዝካየድ ዘሎ ጻዕሪ ዝዓናቕፍ ምዃኑ ይግለጽ። ኣርሜንያ 12 ነፈርቲ ውግእ ንምሽማት ዘኽእል ናይ 3 ቢልዮን ዶላር ውዕል ምስ ህንዲ ከም እትፈራረም ተቓሊሑ። እቲ መሸጣ ብዝምልከት ነቲ ኣብ መንጎ ሚኒስትሪ ምክልኻል ኣርሜንያን ኩባንያ መፍረ ነፈርቲ ህንድን ዝካየድ ዘሎ ዝርርብ ኣብ ዝለዓለ ደረጃ በጺሑ ከም ዘሎን ኣብ ቀረባ ግዜ ክዛዘም ትጽቢት ከም ዝግበርን ተሓቢሩ። ኣርሜንያ ነዚ ሸመተ ነፈርቲ ውግእ ተካይድ ዘላ ጎረቤታን መቐናቕንታን ዝኾነት ኣዘርባይጃን ምስ ፓኪስታንን ቱርክን ብምትሕብባር ሓይሊ ኣየራ ዘመናዊ ንምግባር ብዝለዓለ ኣብ ትሰርሓሉ ዘላ እዋን እዩ። እቲ ስምምዕ ምስ ዝዛዘም ኣርሜንያ ኣቐዲማ ካብ ዘካየደቶ ዕድጊ ኣጽዋር እቲ ዝዓበየ ክኸውን እዩ። ብዘይካዚ እቲ ውዕል ተዛመድቲ መሳርሒታት፣ ስልጠና ኣብረርትን ጽገና ትሕተ ቅርጽን ከም ዘጠቓልል እዩ ዝሕበር ዘሎ። መስርሕ ምርካብ ናይተን ነፈርቲ ውግእ ኣብ መጀመርታ 2027 ክሳብ 2029 ክዛዘም ትጽቢት ይግበር። ኣብ ዝሓለፈ ኣዋርሕ ኣዘርባይጃን ከም ኣካል ናይቲ ንሓይሊ ኣየር ዘመናዊ ንምግባር ዘውጽኣቶ መደብ 40 ነፈርቲ ውግእ ንምዕዳግ ምስ ፓኪስታን ናይ 4.6 ቢልዮን ዶላር ስምምዕ ከም ተፈራረመት ዝዝከር እዩ። ውድብ ነዳዲ ዘፍርያ ሃገራት ማለት ኦፔክን ሩስያ እትርከበን ኣባላት ዘይኮና መሻርክቲ ሃገራትን ካብ ዝመጽእ ወርሒ ታሕሳስ ጀሚረን ንመዓልታዊ መጠን ፍርያት ብ137,000 በርሚል ከዛይድኦ ወሲነን። ስዑዲ ዓረብ፣ ሩስያ፣ ዒራቕ፣ ሕቡራት ኢማራት ዓረብ፣ ኩዌት፣ ካዛኪስታን፣ ኣልጄርያን ዖማንን ዝርከበን ኣባል ሃገራት ትማሊ 2 ሕዳር ብማንዛ ኣብ ዘካየድኦ ኣኼባ እቲ ውሳነ ከም ዝወሰዳ እዩ ዝግለጽ ዘሎ። እዚ ተወሲኑ ዘሎ ወሰኽ ፍርያት ኣብ ኩነታት ዕዳጋ ተመርኪሱ ክዛይድ ወይ እውን ክጎድል ከም ዝኽእል እተን ሃገራት ሓቢረን ኣለዋ። ኣባል ሃገራት ኦፔክን መሻርክተንን ንመጠን ፍርያት ነዳዲ ኣብ ዝሓለፈ ወርሒ መስከረም መዓልታዊ ብኣስታት 555,000 በርሚል፣ ኣብ ወርሒ ጥቅምትን ሕዳርን ድማ ዕለታዊ ብልዕሊ 137,000 በርሚል ከም ዘዕበይኦ ዝዝከር እዩ። እተን ሸሞንተ ሃገራት ተወሳኺ ስጉምትታት ንምውሳን ዝመጽእ 30 ታሕሳስ ኣኼባ ከካይዳ መደብ ተታሒዙ ኣሎ። ሎሚ 3 ሕዳር ኣብ ሰሜናዊ ኣፍጋኒስታን ዝተኸስተ 6.3 ሬክተር ምንቅጥቃጥ ምድሪ ሰብኣዊ፣ ንዋታውን ትሕተ ቅርጻውን ክሳራታት ኣውሪዱ። በቲ ተፈጥራዊ ሓደጋ ዛጊት ልዕሊ 20 ሰባት ከም ዝሞቱ ዝሓበሩ ሰብ መዚ ኣፍጋኒስታን ሓያሎ ዳህዮም ጠፊኡ ስለ ዘሎ እቲ ቁጽሪ ክውስኽ ከም ዝኽእል ኣሚቶም። በቲ ኣብ 28 ኪሎ ሜተር ማዕሙቕ ዝተኸስተ ሓደጋ ልዕሊ 320 ሰባት ከም ዝቖሰሉን ኣብ ትሕተ ቅርጺ ከቢድ ዕንወት ከም ዝወረደን እውን ተገሊጹ። ኣውራጃታት ሳማንጋን ባልክን በቲ ሓደጋ ሕልፊ ካልኦት ከም ተሃስያ እዩ ዝሕበር ዘሎ። ኣሃዱታት ሲቪላዊ ድሕነት ግዳያት ንምርዳእ ዘካየድዎ ስርሒት ገና ይቕጽል ከም ዘሎ ተገሊጹ። እቲ ምንቅጥቃጥ ኣብ ከተማ ካቡል ኣፍጋኒስታን ከምኡውን ኣብ ገለ ክፋላት ፓኪስታን፣ ታጃኪስታንን ኡዝበኪስታንን ኢራንን ከም ተሰምዐ ተፈሊጡ ኣሎ። ኣፍጋኒስታን ብሓደጋታት ምንቅጥቃጥ ምድሪ ብተደጋጋሚ ካብ ዝጥቅዓ ሃገራት ኤስያ ምዃና ዝጠቐሱ ጸብጻባት፣ ኣብ ዝሓለፈ ወርሒ መስከረም ኣብ ምብራቓዊ ሸነኽ እታ ሃገር ብዘጋጠመ ምንቅጥቃጥ ልዕሊ 2200 ሰባት ከም ዝሞቱ የረድኡ። ኣሜሪካን ቻይናን ናይ ላዕለዋይ ደረጃ ቀጥታዊ ወተሃደራዊ መስመራት መራኸቢታት ዳግማይ ክኸፍታ ተሰማሚዐን። እዚ ስምምዕ ዝተበጽሐ ጸሓፊ ምክልኻል ኣሜሪካ ፒት ሄግሰትን ሚኒስተር ምክልኻል ቻይና ዶንግ ጁንን ኣብ ከተማ ኳላ ላምፑር ማሌዥያ ኣብ ዘካየድዎ ርክብ እዩ። ጸሓፊ ምክልኻል ኣሜሪካ ፒት ሄግሰት ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ንዝፍጠር ወጥርን ዘይምርድዳእን ንምፍታሕን ንምጉዳልን እቲ ወተሃደራዊ መስመራት ዳግማይ ንምኽፋት ኣብ ስምምዕ ከም ተበጽሐ ሓቢሩ። ኣፈኛ ባይቶ ኣሜሪካ ዝነበረት ናንሲ ፔሎሲ ኣብ 2022 ናብ ኣካል ሉዓላዊ ግዝኣት ቻይና ኣብ ዝኾነት ደሴት ታይዋን ድሕሪ ዘካየደቶ ዑደት፣ መንግስቲ ቻይና ምስ መንግስቲ ኣሜሪካ ዝነበሮ ወተሃደራዊ መስመራት ደው ከም ዘበሎ ጸብጻባት ይሕብሩ። ክልቲኣን ሃገራት ኣብ መወዳእታ ዝሓለፈ ዓመት ኣብ ትሕቲ ምምሕዳር ፕሬዚደንት ጆ ባይደን ንዞባ ኢንዶ ፓሲፊክ ብዝምልከት ወተሃደራዊ ዘተ ዳግማይ ጀሚረን እኳ እንተነበራ፣ ዝሰፍሐ ወተሃደራዊ መስመራት ግን ተቋሪጹ እዩ ጸኒሑ። ፕሬዚደንት ኣሜሪካ ዶናልድ ትራምፕን ፕሬዚደንት ህዝባዊት ሪፓብሊክ ቻይና ሺ ጂንፒንግን ድሕሪ 2019 ንፈለማ እዋን ብ30 ጥቅምቲ 2025 እወታዊ ውጽኢት ከም ዝነበሮ ዝተጠቕሰ ዝርርብ ከም ዘካየዱ ዝዝከር እዩ። ኣሜሪካን ቪየትናምን ወተሃደራዊ ዝምድነአንን ምትሕብባርን ዝያዳ ንምሕያል ዘለወን መብጽዓ ደጊመን ኣረጋጊጸን። እዚ ዝተገልጸ ብሚኒስተር ምክልኻል ኣሜሪካ ፒት ሄግሰት ዝተመርሐ ልኡኽ ኣሜሪካ ኣብ ቪየትናም ናይ ክልተ መዓልታት ምብጻሕ ንምፍጻም ትማሊ 2 ሕዳር ከተማ ሃኖይ ብምእታው ምስ ሚኒስተር ምክልኻልን ካልኦት ሰበ ስልጣንን ቪየትናም ኣብ ዘካየዶ ርክብ እዩ። ጸሓፊ ምክልኻል ኣሜሪካ ፒት ሄግሰት ኣብ ዝሃቦ መግለጺ፣ ኣሜሪካ ምስ ቪየትናም ዘለዋ ወተሃደራዊ ዝምድና ከተዕምቆ ከም ትደልን ጥቡቕ ወተሃደራዊ ምትሕብባር ንክልቴን ሃገራት ዘርብሕ ከም ዝኾነን ኣፍሊጡ። ብዘይካዚ ኣሜሪካ ኣብ ህንጸት ዓቕሚ ምክልኻል ቪየትናም ደገፍ ንምግባር ዘለዋ ተወፋይነት ደጊሙ ኣረጋጊጹ። ሚኒስትሪ ምክልኻል ቪየትናም ብወገኑ ክልቲኦም ወገናት ኣብ ከም ኢንዱስትሪ ምክልኻልን ሳይበራዊ ድሕነትን ዝኣመሰሉ መዳያት ዝካየድ ጸጥታዊ ምትሕብባር ንምድንፋዕ ከም ተሰማምዑ ሓቢሩ። ኣሜሪካ ኣብ 2016 ንዓሰርተታት ዓመታት ኣብ ልዕሊ ቪየትናም ዘጽንዓቶ እገዳ ኣጽዋር እኳ እንተለዓለቶ፣ ኣብ መንጎ ክልቲአን ሃገራት ዛጊት ዝተበጽሐ ንዓበይቲ ዕድጊ ኣጽዋር ዝምልከት ስምምዕ ከም ዘየለ ጸብጻባት ይሕብሩ። ኣብ ሰሜናዊ ሜክሲኮ ብዝተኸስተ ሓደጋ ነትጉን ባርዕን ህጻናት ዝርከቦም ብውሕዱ 23 ሰባት ከም ዝሞቱ ተቓሊሑ። ብሰንኪ እቲ ኣብ ሓደ ዓቢ ማእከል ንግዲ ዝተኸስተ ሓደጋ ህሱያት ዝርከቦም ዓሰርተታት ካልኦት ከም ዝቖሰሉ ዝሓበሩ ሰብ መዚ ጥዕና ሜክሲኮ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። ጠንቂ እቲ ሓደጋ ንምፍላጥ መርመራ እኳ ይካየድ እንተሎ፣ ምብልሻው መስመራት ኤሌክትሪክ ዘስዓቦ ክኸውን ከም ዝኽእል ሰብ መዚ ፖሊስ ሜክሲኮ ኣፈናዊ ግምታቶም ሂቦም ኣለዉ። ፕሬዚደንት ክላውድያ ሸንባውም ኣብ ማሕበራዊ መራኸቢታት ኣብ ዝዘርግሐቶ ጽሑፍ፣ እቲ ፍጻመ ብዕምቆት ክምርመርን ንስድራ ግዳያት ደገፍ ክወሃብን ኣዚዛ ኣላ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ሓረስቶት ንዞባ ላዕላይ ጋሽ ዝኣኸለ ዝራእትን ተረፍ ምህርትን ብእዋኑ ክእክቡ መተሓሳሰቢ ቀሪቡ። ማሕበር ኣርባሕቲ ንህቢ ዞባ ማእከል ብቑዕ ምህርቲ መዓር ብርትዓዊ ዋጋ ኣብ ዕዳጋታት ንምቕራብ ይሰርሕ ኣሎ። ኣብ ንኡስ ዞባ ተሰነይ ውጽኢት ተምሃሮ ኣብ ሃገራዊ መርመራታት ንምዕባይ ስሉሳዊ ዝምድና ክሕይል ተሓቲቱ። ዩክሬን ካብ ጀርመን ዝተላእኸ ተወሳኺ ፓትሪዮት ሚሳይላት ከም ተረከበት ፕሬዚደንት ዩክሬን ቮሎዲሚር ዘለንስኪ ሓቢሩ። ኣርሜንያ 12 ነፈርቲ ውግእ ንምሽማት ዘኽእል ናይ 3 ቢልዮን ዶላር ውዕል ምስ ህንዲ ከም ትፈራረም ተቓሊሑ። ኣባላት ኦፔክን መሻርኽተን ካብ ዝመጽእ ወርሒ ታሕሳስ ንመዓልታዊ መጠን ፍርያት ብ137,000 በርሚል ከዛይድኦ ወሲነን። ዝኸበርኩም ተኸታተልቲ፣ ዜና ተፈጺሙ። ሰላም።